ስለዚ ንሎሚ ከመይ ኣቢልካ ናይ ባዕልኻ ናይ ገዛእ ርእስኻ ቁጠባ ትፈጥር እንድና ንርኢ ዘለና እቲ ቁጠባዊ ሓርነት ዝበሃል ድሌት ናይ ነፍሲ ወከፍና እዩ ጉዕዞ ናይ ነፍሲ ወከፍና እዩ ፃዕሪ ናይ ነፍሲ ወከፍና እዩ ተኾነ እዚ ነገር እዚ ኣብ ሂወትና ክፍጠር እንተደኣ ኮይኑ ክንርድኦን ክንክተሎን ዘለና ኣገባብ ኣለዎ መገዲ ኣሎ እቲ ቀንዲ ምስጢር ወይ እቲ ቀንዲ ዕላማ ቁጠባዊ ሓርነት ኣብ ምፍጣር ደድሕሪ ገንዘብ ወይ እውን ደድሕሪ ስራሕ ምኻድ ዘይኮነ ኣብ ናይ ለውጢ ኣብ ናይ ዕብየት ጉዕዞ ምህላው እዩ ነቲ ኣብ ውሽጥና ዘሎ ዓቕሚ ሓይሊ ተረዲእካ ንዘግዕ ከም ዝወፅእ ምግባር እዩ ነቲ ደሊኻዮ ዘለኻ ለውጢ ኣቐዲምካ ክትኮኖ ምኽኣል እዩ እዚ ናበይ መርሓና ናብቲ ዝበለፀ ጣዕሚ ዘለዎ እንደልዮ ባዕልና ዝመረፅናዮ ዓይነት ሂወት ንምፍጣር የኽእለና ነዚ ብዝቐለለ መገዲ ንኽንጓዓዞ ወይ ንኽንበፅሖ ዘኽእሉና ከዓ ገለ ውሱናት ኣዝዮም ረቀቕቲ ናይ ተፈጥሮ ሕግታት ኣለዉ ሓደ ኣብነት ክበኩም the vacuum law of prosperity እዚ እንታይ ትብል create a space for the good that you desire ነቲ ሰናይ ነገር ፅቡቕ ነገር ኣብ ሂወትካ ክመፅእ ደሊኻዮ ዘለኻ ንኽመፅእ ቦታ ኣሰናድወሉ ማለት እዩ ኣእምሮ ወዲ ሰብ ኣብ ሓደ እዋን ክልተ ተፃረርቲ ስምዒታት እምነታት ሓሳባት ብፍፁም ከእንግዳ ኣይክእልን እዩ ሓጎስን ሓዘንን ፍቕርን ፅልእን እምነትን ምጥርጣርን ከምኡውን ሃብትን ድኽነትን ክደግመ ሃብትን ድኽነትን ኣብ ሓደ እዋን ኣብ ኣእምሮ ወዲ ሰብ ክህልው ይኽእሉን እዮም እቲ ሓደ ክህሉ እንተደኣ ኮይኑ እቲ ካልኣይ ናይ ግድን ቦታ ክገድፍ ክኽእል ኣለዎ ስለዚ ሎሚ ብዛዕባ ከመይ ኣቢልካ ናይ ገዛእ ርእስኻ ቁጠባ ትፈጥር ወይ እቲ ቁጠባዊ ሓርነት ከመይ ጌርካ ትበፅሖ ንዛረብ ስለ ዘለና ብዛዕባ ገንዘብ ንዛረብ ስለ ዘለና ኣብ ኣእምሮና ገለ ፅሬት ክነካይድ ኢና ገለ ፀሃያይ ክነካይድ ኢና ንገንዘብ ዝምእምእ ነቲ ቁጠባዊ ሓርነት ኣብ ምፍጣር ዝሕግዝ ኣእምሮ ከመይ ጌርካ ተሰናድዎ ከመይ ጌርካ ተቕርቦ ብዛዕባ እዚ ክሕግዘና ትኽእል ልምምድ ወይ ኤክሰርሳይዝ ክነካይድ ኢና በቲ ውፅኢቱ ከዓ ናይ ብሓቂ ነፍሲ ወከፍኩም ክትግረምኹም